ሰላም ጥዕና ይሃበለይ ክቡራት ተዓዘብቲ ሉል ዜና። ሎሚ ብዛዕባ ህይወት ኣሽሓት ሰባት እናበላሸወ ዝርከብ ኣብ ውሽጢ ሰብነትና ኮይኑ ብስቕታ ዝቐትለና ዘሎ ጸላኢ ክንዛረብ ኢና። ስለምንታይ እዩ ቁጽሪ ናይቶም ብሕማም ኩላሊት ዝጥቅዑ ዘለዉ መንእሰያት ካብ ግዜ ናብ ግዜ እናወሰኸ ዝኸይድ ዘሎ? እቲ ንሰትዮ ዘለና መስተ ኸ ደኣ እንታይ እዩ ይገብረና ዘሎ? ክሳብ መወዳእታ ምሳና ጽንሑ። እታ ዝተረስዐት ሞተር። ኩላሊት ከም ልብና፣ ከም ሓንጎልናን ሳምባናን ኣዝያ ኣገዳሲት ክፋል ሰብነትና እያ። ስራሓ ሽንቲ ምጽራይ ጥራይ ዘይኮነስ፣ ካብቲ ንበልዖ ምግቢ ዝመጹ መርዛም ነገራት ካብ ደምና ኣጽርያ ብምውጻእ ንህይወትና ትሕሉ እያ። ልብና ስራሕ እንተቋሪጻ ሞት ከም ዝኾን፣ ኩላሊትና ስራሕ እንተቋሪጻ እውን ውጽኢቱ ሞት እዩ። ስለዚ ስለምንታይ መንእሰያት ይጥቅዑ ኣለዉ? ኣስተውዒልኩም እንተኾይንኩም፣ ሎሚ ዕድሚኦም 20 ወይ 30 ዓመት ዝኾኑ መንእሰያት ክልቲኡ ኩላሊቶም ከም ዝፈሸለ ክንሰምዕ ንውዕል ኣለና። ንኣብነት፣ ኣብዚ ስሞም ክጠቕሶም ዘጸግሙ ኣብ ኣፍሪቃ ዝሽየጡ ልስሉስ መስተታት ካብቶም ኣብ ኣውሮጳ ዝሽየጡ ዝተፈለዩ እዮም። ኣብ ኣውሮጳ ጥብቂ ዝኾነ ናይ ጥዕና ሕግታት ስለ ዘሎ፣ እቶም ኩባንያታት ብዙሕ ሽኮርን መልክዕን ዝህቡ ኬሚካላት ንኸይጥቀሙ ይግደዱ እዮም። ኣብ ኣፍሪቃ ግና እቶም መስተታት ንኽጥዕሙን ንኽምስጡን ተባሂሉ ዓቐኑ ዝሓለፈ ሽኮርን መመላኽዒ ኬሚካላትን ወይ ከዓ ኣርቲፊሻል ከለርስ ይውሰኾ። ኩላሊትና ነዚ ጸቒጡ ዝመጽኣ መርዛም ንጥረ ነገራት ንምጽራይ ክትቃለስ ከላ፣ ኣብ መወዳእታ ዓቕማ ጸንቂቓ ትፈሽል። ጽሟቕ ኣራንሺ ዝመስሉ ልስሉስ መስተታት ብኣርቲፊሻል ኬሚካል እምበር ፈጺሙ ተፈጥሮኣዊ ትሕዝቶ ከም ዘይብሎም ናሽናል ኪድኒ ፋውንዴሽን ዝተባህለ ትካል ደጋጊሙ እንተገለጸ እኳ፣ ሰማዒ እዝኒ ዝረኸበ ኣይመስልን። እዞም ኣብ ዕዳጋ ተወዚዖም ዝርከቡ ልስሉስ መስተታት ካብ ኬሚካላት፣ ጋዝን ብዙሕ ሽኮርን ዝተሰርሑ እዮም እምበር ተፈጥሮኣዊ ፍረታት የብሎምን። እቲ ሓቂ እዚ እዩ። ስለዚ ናብ መፍትሒኡ እንትንመጽእ፣ ጥዕናና ኣብ ኢድና እዩ ዘሎ። ኩላሊትና ክንሕሉ እንተደሊና፣ ልስሉስ መስተታት ምስታይ ምቁራጽ ወይ ምቕናስ፣ ኣብ ክንድኡ ጽሩይ ማይ ምስታይ፣ ተፈጥሮኣዊ ጽሟቕ ፍረታት ወይ ጁስ ምጥቃም። ጥዕና ካብ ኩሉ ንላዕሊ እዩ። ነዚ ሓበሬታ እዚ ሼር ብምግባር ንኣሕዋትኩም ንኣሓትኩም ካብዚ ድምጺ ዘይብሉ ቀታሊ ተኸላኸሉ። እቲ ዝበለጸ ግዜ ድማ ሎሚ እዩ። እዚ ሉል ዜና እዩ። ሰብስክራይብ ብምግባር ቤተሰብ ኩኑ። ሰላም ጥዕና ይሃበለይ።